ኣምባሳደር ኤርትራ ኣብ ንግስነት ስዑድ ዓረብ ኣቶ መሓመድ ዑመር ማሕሙድ ብ22 መጋቢት ምስ ወራስ ዓራት እታ ሃገር ልኡል ሞቕሪን ቢን ዓብዱል ዓዚዝ ኣል ስዑድ ተራኺቡ ኣብ ምምዕባል ክልተኣዊ ዝምድና ዘተኮረ ዘተ ኣካይዱ። ኣምባሳደር መሓመድ ዑመር ሰላምታን ሰናይ ምንዮትን ፕረዚደንት ኢሳያስ ኣፈወርቂ ንንጉስ ሳልማን ቢን ዓብዱል ዓዚዝ ኣል ስዑድ ድሕሪ ምቕራብ፣ ክልተኦም ሰበ ስልጣን ንክልቲኤን ሃገራት ኣብ ዘገድሱን ሓበራዊ ረብሓ ዘለዎምን ጉዳያት ከም ዝዘተዩ ካብ ሪያድ ዝበጽሐና ሓበሬታ ኣመልኪቱ። ወራስ ዓራት ንግስነት ስዑድ ዓረብ ልኡል ሞቕሪን ቢን ዓብዱል ዓዚዝ ኣል ስዑድ ኣብ መወዳእታ ንፕረዚደንት ኢሳያስ ኣፈወርቂ ምሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዩ። ብኻልእ ወገን ኣምባሳደር ኤርትራ ኣብ ሃገረ ቀጠር ኣቶ ዓሊ ኢብራሂም ኣሕመድ ምስ ሚኒስተር መጓዓዝያ እታ ሃገር ኣሰይድ ጃስም ቢን ሰይፍ ኣል ሱለይጢ ተራኺቡ ዘትዩ። ኣብቲ ብ22 መጋቢት ዝተኻየደ ርክብ፣ ኣብ መዳይ መጓዓዝያ ኣብ መንጎ ክልቲኤን ሃገራት ዘሎ ሽርክነታዊ ምትሕግጋዝ ብዛዕባ ዝድንፍዓሉ ኣገባብ ዘትዮም። ዝኽሪ መበል 38 ዓመት ምሕራር ከተማ ናቕፋ፣ ሰበ ስልጣን መንግስትን ግንባርን፣ ኣዘዝቲ ሰራዊት፣ ህዝቢ ከተማ ናቕፋ፣ ኣባላት ማሕበር ጀማሂር ሳሕል፣ መራሕቲ ሃይማኖትን ዓበይቲ ዓድን ኣብ ዝተረኽብሉ ብ21 መጋቢት ብድምቀት ተባዒሉ። ኣባላት ማሕበር ጀማሂር ማለት ህዝባዊ ምምሕዳር ሳሕል ኣብ ፊደል ፔ ኣብ ዝርከብ መካነ መቓብር ሰማእታት ፈልሲ ድሕሪ ምትካል፣ ብምኽንያት ዝኽሪ ዘካየድዎ ዑደት መቐጸልታ ናይቲ ዓመታዊ ዝገብርዎ ናይ ምብጻሕ ታሪኻዊ ቦታታት መደብ ምዃኑ ብምጥቃስ፣ ሎሚ ዓመት ንዝተኸልዎ ፈልሲ ናይ ምኹስኳስን ምክንኻንን መደብ ሒዞምሉ ከም ዘለዉ ገሊጾም። ብዘይካዚ ንመነባብሮ ህዝቢ ሳሕል ኣብ እዋን ሓርነታዊ ቃልሲ፣ ንኣመሰራርታን ንጥፈታትን ህዝባዊ ምምሕዳርን በብመድረኹ ዝተራእዩ ለውጥታትን፣ ኣገልግሎት ጥዕናን ትምህርትን ኣብ እዋን ሰውራ፣ ድልውነት ህዝቢ ንቃልስን መስዋእትን፣ ተራ ህዝባዊ ምልሻ ኣብ እዋን ገድሊ፣ ውህደት ህዝብን ተጋደልትን፣ ከምኡውን ምርጫ ህዝባዊ ባይቶን ካልእን ዝትሕዝትኡ ስእላዊ ምርኢት ቀሪቡ። እዚ ከምዚ ኢሉ እንከሎ፣ ኣባላት ማሕበር ጀማሂር ሳሕል ንሕሉፍ ታሪኽ ገድልን ምረቱ፣ ላዛ ዋዛታቱን ንስለ ናጽነት ዝተኸፍለ ረዚን ዋጋን ብዝምልከት ዘቕረብዎ ትረኻ፣ ከምኡውን ባህላውን ስፖርታውን ንጥፈታትን ካልእ መሰናድኦታትን ነቲ ጽምብል ተወሳኺ ድምቀት ከም ዝሃብዎ ወኪል ኤሪና ሓቢሩ። ኣመሓዳሪ ንኡስ ዞባ ናቕፋ ኣቶ እድሪስ ዓሊ ሽከር ኣብ ዘስምዖ ቃል፣ ዝኽሪ ምምሕራር ከተማ ናቕፋ ዝኽሪ ጽንዓት ስለ ዝኾነ፣ ሎሚ ከም ትማሊ ኣብ ጽኑዕ መርገጺና ዓሲልና ሕድሪ ሰማእታትና ብምኽባር ንሰላምን ራህዋን ዳግማይ መብጽዓና እንሕድሰሉ ምዃኑ ብምግላጽ፣ በብኸባቢኡ ክሰላሰሉ ዝተወጠኑ መደባት ልምዓት ንምዕዋት ነፍሲ ወከፍ ዜጋ ሱታፌኡ ከዕዝዝ ኣዘኻኺሩ። ኣብ መዛዘሚ እቲ መደብ ኣብ ዝተኻየደ ስፖርታዊ ውድድራት ዝተዓወቱ ካብ ብርጋዴር ጀነራል ሙሳ ራብዓ፣ ብርጋዴር ጀነራል ኣብርሃ ካሳን ኣመሓዳሪ ንኡስ ዞባ ናቕፋ ኣቶ እድሪስ ዓሊ ሽከርን ሽልማት ተቐቢሎም። ባይቶ ዞባ ማእከል ውጽኢት መበል 14 ስሩዕ ኣኼብኡ ንህዝቢ ንምግላጽ ብ22 መጋቢት ኣብ ኣዳራሽ ዞባ ማእከል ሲኔማታት ኣፍሪቃን ሓማሴንን ኣኼባታት ኣካይዱ። ነቲ ኣኼባታት ዘካየዱ ኣባላት ባይቶ፣ ህዝቢ በዘሰከሞም ሓላፍነት መሰረት ንሕቶታት ህዝቢ ምላሽ ንምርካብን ጸገማት ንምፍታሕን ምስ ዝምልከቶም ኣካላት ከም እተመያየጡ፣ ከምኡውን ብመንግስቲ ኣብ ዝወጹ መደባት ተሳታፍነት ህዝቢ ንምርግጋጽ ብዕቱብ ከም ዝሰርሑ ገሊጾም። ንሳቶም ኣስዒቦም፣ መደባት ልምዓት ንምትዕንቓፍ ንዝእለሙ ውዲታትን ሸርሕታትን ተጻባእቲ ብምብራህ፣ ህዝብን መንግስትን ኣብ መትከሎም ጸኒዖም በዘሰላስልዎ ዕማማት መሰረት ብሩህ መጻኢ ዝኾኑ ዓበይቲ መደባት ከም እተሰላሰሉን ድሙቕ ዓወታት ከም እተመዝገበን ኣነጺሮም። ኣኼበኛታት ኣብ ዕለታዊ መነባብሮ ህዝቢ፣ ማሕበራዊ ኣገልግሎታት መጓዓዝያ፣ ጥዕና፣ ጽሬት ከተማ፣ ኩነታት ዕዳጋን ካልእን ዘተኮረ ዘተ ድሕሪ ምክያድ፣ ንዝረኣዩ ጸገማት መፍትሒ ክናደየሉ ብምልባው ሃናጺ ርእይቶታት ኣቕሪቦም። ኣብ መወዳእታ፣ ኣባላት ባይቶ ብዘይ ንጡፍን ኣድማዕን ተሳታፍነት ህዝቢ ዝዕወት መደብ ከም ዘየለ ብምሕባር፣ ህዝቢ ንዕቤትን ውሕስነትን ሃገር ዝውጠኑ መደባት ንምዕዋት ከም ወትሩ ተሳታፍነቱ ከሐይል ተላብዮም። ሃገራዊ ማሕበር ሽኮርያ ናጻ ሓበሬታ ንኹሉ ኣብ ትሕቲ ዝብል ቴማ ብ22 መጋቢት ሓምሻይ ጉባኤኡ ኣብ ከተማ ኣስመራ ኣቃኒዑ። ኣብ ሚኒስትሪ ጥዕና ኣማኻሪ ሕጊ ኣቶ መሓሪ ወልዱ ኣብ ዘስምዖ ቃል፣ ዘይተመሓላለፍቲ ሕማማት ብደረጃ ዓለም እናገነኑ ይኸዱ ስለ ዘለዉ፣ ፍሉይ ኣቓልቦ ተዋሂብዎም ኣብ ምክልኻሎምን ምቁጽጻሮምን ዕቱብ ጻዕርታት ይካየድ ከም ዘሎ ብምሕባር፣ ሚኒስትሪ ጥዕና ጎኒ ጎኒ እቲ ኣብ ምክልኻልን ምቁጽጻርን ተመሓላለፍቲ ሕማማት ዘመዝግቦ ዘሎ ዓወት፣ ንዘይተመሓላለፍቲ ሕማማት እውን ግቡእ ኣቓልቦ ሂቡ ይሰርሕ ከም ዘሎ ገሊጹ። ውዳቤ ኣባላት ንምርግጋጽን ገና ኣባላት ዘይኮኑ ሕሙማት ንምጥርናፍን ሓያል ስርሓት ይጽበዮም ከም ዘሎ ዝጠቐሰ ኣቦ ወንበር ሃገራዊ ማሕበር ሽኮርያ ዶክተር ጎይትኦም መብራህቱ ድማ፣ ንሳዕቤን ናይቲ ሕማም ንምቁጽጻሩን ንምክልኻሉን ክግበር ዘለዎ ጥንቃቄታት፣ ከምኡውን ዝኾነ ዜጋ ክኽተሎ ዝግባእ ናይ ኣነባብራ ቅዲ ዝምልከት ምስ ኩሎም መሻርኽቲ ብምዃን ሓያል ጎስጓስ ምክያድ ከም ዘድሊ ኣስሚሩሉ። ኤርትራ ኣባል ኣህጉራዊ ፈደረሽን ሕማም ሽኮርያ ማለት IDF ምዃና ብምጥቃስ ድማ እኹል መድሃኒት ብምቕራብ ህይወት ሕሙማት ሽኮርያ ንምድሓን ከምኡውን ኣፍልጦን ንቕሓትን ህዝቢ ኣብቲ ሕማም ንምብራኽ ዝወሃብ ኣስተምህሮታት ዝምስገን ውፅኢት ይርከቦ ከም ዘሎ ኣነጺሩ። ኣካያዲ ስራሕ ሃገራዊ ማሕበር ሽኮርያ ኣቶ ረዘነ ኣርኣያ ብወገኑ እቲ ሕማም ብዘገምታዊ ለበዳ ኣብ ዓለም የስፋሕፍሕ ከም ዘሎ ብምብራህ ብግቡእ እንተዘይተኣልዩ ኣብ ቁጠባን ማሕበራዊ ህይወትን ከቢድ ሃስያ ከኸትል ከም ዝኽእል ብምሕባር እቲ ማሕበር ተሰማዕን ኣድማዕን ክኸውን ምእንቲ ኣባላት ኪንዮ ዓመታዊ ክፍሊት ማሕበር ኣብ ዘካየዶም ንጥፈታት ተሳትፎኦም ከዛይዱ ተላብዩ። ሓርበኛታት ስንኩላን ኪነት መነባብሮኦም ንምምሕያሽ ተኸፊቱ ንዘሎ ናይ ልቓሕ ዕድላት ተጠቂሞም ኣብ ከባቢኦም ዘሎ ጸጋታት ብዝግባእ ክምዝምዙ ሓላፊ ማሕበር ኣብ ዞባ ዓንሰባ ኣቶ ዳዊት ገብረ ክርስቶስ ኣዘኻኺሮም። ኣቶ ዳዊት ነዚ መዘኻኸሪ እዚ ዘቕረበ ምስ ኣመሓደርቲ ንኡሳን ዞባታትን ምምሕዳራት ከባብን ሓጋዝ፣ ሓልሓል፣ ሓመልማሎ፣ ከርከበት፣ ሃበሮ፣ ዓዲ ተገሌዛንን ዒላ በርዒድን ኣብ ዘካየዶ ርክባት እዮም። ማሕበር ኣባላቱ መነባብሮኦም ንምምሕያሽን ሕርሻዊ እቶቶም ንምድንፋዕን ሓያል ጻዕርታት የካይድ ከም ዘሎ፣ ኣብቲ ዞባ ኣብ ልምዓት ጀራዲን ክነጥፉ ንዝኽእሉ ኣባላት ብልቓሕ ዝተዓደላ 50 ሞተራታት ማይ ድማ መርኣያ ናይዚ ከም ዝኾነ ዝሓበረ ኣቶ ዳዊት፣ ተለቃሕቲ ዕድኦም ብኣጋ ክመልሱ ጸዊዖም። ኣብ ሃገራዊ ማሕበር ሓርበኛታት ስንኩላን ኪነት ኤርትራ ሓላፊ ክፍሊ ውዳበን ሓበሬታን ኣቶ ኣብርሃም ክፍለ የሱስ ብወገኑ፣ ይቕሬታ፣ ኣብርሃም ክፍለጼን ብወገኑ፣ ስንኩላን ኪነት ብውልቅን ብጉጅለን ተወዳዲቦም ኣብ ዝተፈላለየ ንጥፈታት ተዋፊሮም ናብርኦም ከመሓይሹ፣ ካብኡ ሓሊፎም እውን ንምዕባለ ከባቢኦም ኣበርቲዖም ክሰርሑ ብምዝኽኻር፣ ኣመሓደርቲ ከባቢ ንስንኩላን ኣብ ምትብባዕን ሞራላዊ ደገፍ ኣብ ምግባርን ኣበርቲዖም ክሰርሑ ተላብዮም። ኣብ ነፍሲ ወከፍ ምምሕዳር ከባቢ ንዝርከቡ ስንኩላን ኪነት ኣለሊኻ ሓገዛት ዝረኽብሉ ባይታ ንምፍጣር ኣመሓደርቲ ከባቢ ኣበርቲዖም ክሰርሑ ዘዘኻኸረት ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ፣ መደባት ምጥያስ ስንኩላን ንምድንፋዕ ምምሕዳር እቲ ንኡስ ዞባ ብዝለዓለ ክሰርሕ ምዃኑ ኣረጋጊጻ። እቶም ኣመሓደርቲ ከባቢታት ብወገኖም፣ ስንኩላን ኪነት ናብርኦም ንምምሕያሽ ኣብ ዝካየድ ዕማማት ተረኦም ንምዕዛዝን ልቕሖም ብኣጋ ከም ዘኸፍሉ ኣብ ምግባርን ክነጥፉ ምዃኖም ገሊጾም። ኣብ ንኡስ ዞባ ዓዲ ቀይሕ ህዝቢ ምምሕዳር ከባቢ ዓብዪ ግራት ገንዘቡን ጉልበቱን ብምውህሃድ ሓድሽ ናይ ሓመድ ጽርግያ ብወፈራ ይሰርሕ ከም ዘሎ ወኪል ኤሪና ሓቢሩ። እዚ ብኣስታት ፍርቂ ሚልዮን ናቕፋ ዝስራሕ ዘሎ ናይ ሓመድ ጽርግያ ካብ ሓዋጹ ናብ ዓብዪ ግራት ዝኣቱ 7 ኪሎ ሜተር ዝንውሓቱ ኮይኑ፣ ህዝቢ እቲ ምምሕዳር ከባቢ ብልዑል ተወፋይነት ይሳተፎ ከም ዘሎ ኣመሓዳሪ ናይቲ ምምሕዳር ከባቢ ኣቶ ስዒድ ኣሕመድ ገሊጹ። ኣቶ ስዒድ ኣብ ሓበሬቱ፣ ቅድሚ ሕጂ ካብ ዓብዪ ግራት ነፍሰ ጾራት ወይ ሕሙማት ናብ ከተማ ዓዲ ቀይሕ ይኹን ናብ ካልእ ቦታታት ብቕልጡፍ ብምውሳድ ክጽገሙ ምጽንሖም ብምጥቃስ፣ ነዚ ንምቅላል ህዝቢ ብማሽነሪ ተሓጊዙ ኣብ ምጽራግ ጽርግያ ኣድማዒ ስራሕ ይዓምም ከም ዘሎ ኣረዲኡ። ነበርቲ ብወገኖም ናብ ዓዶም ዘእትዉ ጽርግያ ብዘይምንባሩ ማሕበራዊ ኣገልግሎታት ብቐረባ ክጥቀሙ ክሽገሩ ብምጽንሖም ነቲ ተበግሶ ከም ዝወሰዱ ብምሕባር እቲ ዕማም ምስ ተዛዘመ ዝነበሮም ጸገም ክፍታሕ ዘለዎም እምነት ገሊጾም። ምምሕዳር ከባቢ ዓብዪ ግራት ካብ ከተማ ዓዲ ቀይሕ ንሸነኽ ደቡባዊ ምዕራብ 17 ኪሎ ሜተር ርሒቓ ትርከብ። ዝኸበርኩም ተኸታተልትና፣ ኣህጉራዊ ዜናታት ሒዝና ድሕሪ ዝሓጸር መሰጋገሪት ክንምለሰኩም ኢና።